ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 11። ጳውሎስ ሓሰውቲ ሃዋርያትን። ቁጽሪ 1። ገለ ቁሩብ ዕሽነት ክትዕገሱኒ ምደለኹ። እስኪ ተዓገሱኒ ደኣ። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም፣ ንሓደ ሰብኣይ ኣሕጽየኩም እየ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ስለዚ ሓደ እኳ ንሕና ዘይሰበኽናዮ ካልእ የሱስ እንተ ሰበኸ፣ ወይስ ንስኻትኩም ዘይተቐበልኩምዎ ካልእ መንፈስ እንተ ተቐበልኩም፣ ወይስ ዘይረኸብኩምዎ ካልእ ወንጌል እንተ መጸኩም፣ ጽቡቕ ትዕገስዎ ኣለኹም። ኣነ ካብቶም ኣዝዮም ብሉጻት ሃዋርያት ብሓንቲ እኳ ዝሓምቕ ኣይመስለንን። ብዘረባ እኳ ዓሻ እንተኾንኩ፣ ብፍልጠትሲ ከምኡ ኣይኮንኩን፣ ግናኸ ብኹሉን ኣብ ኩሉን ኣባኻትኩም ግሁዳት ኢና። ቁጽሪ 7። ወይስ ንስኻትኩም ምእንቲ ልዕል ክትብሉ ኢለ ርእሰይ ኣትሒተ ወንጌል ኣምላኽ ብኸምኡ እንተ ሰበኽኩልኩም ዶ ሓጢኣት ገይረ? ንኣኻትኩም ምእንቲ ከገልግል ኢለ እየ ካባታተን ዓስቢ እናተቐበልኩ ነተን ካልኦት ማሕበራት ዝበዝበዝክወን። ምሳኻትኩም ከለኹ ከኣ ምስ ሰኣንኩ፣ ካብ መቄዶንያ ዝመጹ ኣሕዋት መሊኦምለይ እሞ ኣብ ሓደ እኳ ኣየኽበድኩን። ብኹሉ ድማ ርእሰይ ከየኽብደልኩም እጥንቀቕ ኣለኹ፣ ክጥንቀቕ እውን እየ። ከምቲ ናይ ክርስቶስ ሓቂ ኣባይ ዘሎ፣ እዚ ትምክሕቲ እዚ ኣብ ሃገር ኣካይያ ዘሕደገኒ የልቦን። ስለምንታይ ኣነ ስለ ዘየፍቅረኩም ድዩ ኣምላኽ ይፈልጥ። ግናኸ በቲ ዝምክሕሉ ከማና ኮይኖም ምእንቲ ክርከቡ፣ ነቶም ምኽንያት ዝደልዩ ምኽንያት ምእንቲ ክኸልኦም ኢለ እቲ ዝገብሮ ክገብሮ እየ። ከምዚኣቶም ዝበሉ ሰባት ከኣ ሃዋርያት ሓሶት ዝጥብሩ፣ ዓየይቲ ርእሶም ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸኣ እቶም ኣገልገልቱ ንርእሶም ነገልገልቲ ጽድቂ እንተ ኣምሰሉ ዓብዪ ነገር ኣይኮነን፣ መወዳእታኦም ግና ከም ግብሮም ክኸውን እዩ። ሃዋርያ ጳውሎስ ከም ዝተሳቐየ። ቁጽሪ 16። ከም ብሓድሽ ከኣ እብል ኣለኹ፣ ሓደ እኳ ዓሻ ከም ዝኾንኩ ኣይምሰሎ። እንተ ዘይኮነስ ኣነ እውን ገለ ቁሩብ ምእንቲ ክምካሕ ከም ዓሻ ጌርኩም ተቐበሉኒ። እዚ በዚ እሙንቶ ትምክሕቲ ዝብሎ ዘለኹ ከም ብዕሽነት እምበር ብእግዚኣብሔር ኣይኮንኩን ዝብል ዘለኹ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሹ ብታሕጓስ ትዕገስዎም ኣለኹም። ሓደ ከም ባርያ እንተ ገበረኩም፣ ሓደ እንተ ወሓጠኩም፣ ሓደ እንተ ሓዘኩም፣ ሓደ እንተ ኮርዓልኩም፣ ሓደ ገጽኩም እንተ ጸፍዓኩም ትዕገስዎ ኢኹም። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ። ግናኸ በቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ። ኣነ እውን እደፍር እየ። እብራውያን ድዮም? ኣነ ኸኣ። እስራኤላውያን ድዮም? ኣነ ኸኣ። ዘርኢ ኣብርሃም ድዮም? ኣነ እውን እየ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ። ኣነ እበልጾም እየ። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ንርብዓስ ሓደ ጎደል ተገሪፈ። ሰለስተ ሻዕ ብሽመል ተዘቢጠ፣ ሓደ ሳዕ ብእማን ቀጥቀጡኒ፣ ሰለስተ ሳዕ እታ ዝነበርኩዋ መርከብ ተሰብረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ፣ ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ግዜ ብምንቃሕ ብጥሜትን ብጽምእን ብዙሕ ግዜ ብጾም ብቑርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር፣ እቲ ኣብ ጸጽባሕ ዝጸበኒ ማለት ብዛዕባ እቲ ንኹላተን ማሕበራት ዝሓልዮ ዘለኹ ሓልዮት እዩ። መን እዩ ዝደክም? ኣነ ኸኣ ዘይደኽመሉ። መን እዩ ዝዕንቀፍ? ኣነ ኸኣ ዘይነድድ። ክምካሕ ዘድልየኒ እንተኾይኑስ፣ ኣነ ብናይ ድኻመይ ክምካሕ እየ። እቲ ንዘለኣለም ብሩኽ ኣምላኽ ኣቦ ጐይታና የሱስ ክርስቶስ፣ ኣነ ከም ዘይሕሱ ንሱ ይፈልጥ እዩ። ኣብ ደማስቆ እቲ ናይ ንጉስ ኣሬጣስ ምስለኒ ክሕዘኒ ደልዩ፣ ነታ ከተማ ሰብ ደማስቆ ኣሓለዋ እሞ ኣብ ከፈር ገይሮም ብመስኮት እቲ ቀጽሪ ኣውረዱኒ፣ ካብ ኢዱ እውን ኣምለጥኩ።